ኣርእስተ ዜና። ዩኒቨርሲቲ ምክልኻል ኢትዮጵያ ምስ መንግስቲ ሕቡራት ዓረብ ኤሚሬትስ ብምትሕብባር ዘህነጾ ዘመናዊ መሰልጠንን ምርምርን ላዕለዋይ ላቦራቶሪ ስራሕ ጀሚሩ። ብሄራዊ ኣገልግሎት ሓበሬታን ድሕንነትን ጥንኩር ሃገረ መንግስቲ ንምህናፅ ብዝሕግዝ መልክዑ ይስራሕ ምህላዉ ኣፍሊጡ። ዕለተ ሰንበት 19 ሓምለ 2018 ዓመተ ምህረት ቀትሪ ሰዓት 9 ኣኺሉ ናባኹም ዝሓረናዮ ማኣዲ ዜና ኢቲቪ ትግርኛ ሒዝናልኩም ቀሪብና ኣለና። ከመይ ትውዕሉ ክቡራት ተመልከትቲ? ምስ ዜናታት ጌታቸው ኣሉ ምሳኹም ክጸንሕ እየ። ሰናይ ምክትታል ንክኾነልኩም ትምኒትና እዩ። ፈለማ ሓጸርቲ ዜናታት። ሃገራዊ ዘተ ብልዝብን ምርድዳእን ንኢትዮጵያ ዘላቒ ምፍታሕ ዘምጽእ መገዲ ምዃኑ ዋና ኮሚሽነር ኮሚሽን ሃገራዊ ዘተ ኢትዮጵያ ፕሮፌሰር መስፍን ኣርኣያ ገሊጾም። እቶም ዋና ኮሚሽነር ከይዲ ጉባኤ ሃገራዊ ምኽክር ኣመልኪቶም መግለጺ ሂቦም። ኣብ መግለጺኦም ተሳተፍቲ እቲ ጉባኤ ምኽክር ኣብቶም ሸሞንተ ኣጀንዳታት ኣብ ዝተፈላለዩ ጉጅለታት ብምዃን ዘተ ምግባር ምቕጻሎም ገሊጾም። ተዛተይቲ ብምክብባር ብምድምማጽን ናጽነትን ሓሳቦም የንሸራሽሩ ምህላዎም እውን ሓቢሮም። ኣብቲ ምኽክር ዝተፈላለዩ ሓሳባት ምልዓሎምን ብዕምቆት ምድህሳሶምን ኣብ ዝቕጽል ከይዲ ምዕራፍ ምእካብ ሓሳባት ቁልፊ ግደ ከም ዝጻወት ኣረዲኦም። ናይ መወዳእታ ምዕራፍ እቲ ጉባኤ ምኽክር ሓበራዊ ምርድዳእ ከም ዝኾነ ብምጥቃስ፣ ነዙይ ንምዕዋት ሕዚ ዝግበሩ ዘለዉ ዘተታት ወሳኒ ኣስተዋጽኦ ኣለዎም ኢሎም። እቶም ዋና ኮሚሽነር ሃገራዊ ዘተ ንኢትዮጵያ ጠቓምን ዘላቒ መፍትሒ ንምምጻእ ዘኽእልን ምዃኑ ተዛሪቦም። ዩኒቨርሲቲ ምክልኻል ኢትዮጵያ ምስ መንግስቲ ሕቡራት ዓረብ ኤሚሬትስ ብምትሕብባር ዘህነጾ ዘመናዊ መሰልጠንን ምርምርን ላዕለዋይ ላቦራቶሪ ብዕሊ ስራሕ ጀሚሩ። ኣብቲ መርሃ ግብሪ መጀመሪ ሚኒስትር ምክልኻል ኢንጂነር ኣይሻ መሓመድ፣ ሚኒስትር ፕላንን ልምዓትን ፍጹም ኣሰፋ፣ ፕሬዚደንት ዩኒቨርሲቲ ብርጋዴር ጀነራል ከበደ ረጋሳ፣ ላዕለዎት ጀነራል መኮንናት ሰራዊት ምክልኻል፣ ተወከልቲ ሕቡራት ዓረብ ኤሚሬትስ ከምኡውን ወተሃደራዊ ኣታሼታት ዝተፈላለያ ሃገራት ተረኺቦም። እቲ ላቦራቶሪ ኣብ 20,850 ካሬ ሜትር ዝዓረፈ ኮይኑ፣ ንላዕለዋይ ስልጠናን ምርምርን ዘድልዩ ዘመናዊ ኣቑሑት ሙሉእ ብሙሉእ ዝተማልኡሉ እዩ። ኣብ ውሽጡ ናይ ሰብ ሰራሕ ብልሒ፣ ሳይበር፣ ኤሌክትሪክ ሓይሊ፣ ኣውቶሞሽን፣ ኮሙኒኬሽንን ኤሌክትሮኒክስን ከምኡ እውን ሲሙሌሽን ላቦራቶሪታት ነርሲንግ ዘካተቱ እዩ። እቶም ህንጻታት ብፍሉይ መገዲ ብዘመናዊ ሓይሊ ስርዓት ሶላርን ሓደሽቲ ቴክኖሎጂታትን ዝተገጠመሎም እዮም። እቲ ማእኸል ዝተፈላለዩ ዓውድታት ሳይንስ፣ ቴክኖሎጂን ምርምር ዘፈር ምክልኻልን ኣብ ሓደ ዘራኽብ ዘመናዊ ማእኸል ፍልጠት ምዃኑ እውን ተሓቢሩ ኣሎ። እቲ ዩኒቨርሲቲ ናብ ተግባራዊ ምርምርን ፈጠራን ንምስጋር ዝያዳ ዝሕግዝን ምትብባዕ ዝፈጥርን እዩ ተባሂሉ። ብተወሳኺ እቲ ማእኸል ንምክልኻል ዘፈር ጥራሕ ዘይኮነስ ንመላእ ቴክኖሎጂ እታ ሃገር፣ ዕቤት ኢንዱስትሪ፣ ሓለዋ ጥዕናን ሳይንስን ዓብዪ ኣስተዋፅኦ ከም ዝህልዎም ተመላኺቱ ኣሎ። ብሄራዊ ኣገልግሎት ሓበሬታን ድሕንነትን ጥንኩር ሃገረ መንግስቲ ንምህናፅ ብዝሕግዝ መልክዑ ምውፋር ከም ዝተኻየደ ኣፍሊጡ። ብሄራዊ ኣገልግሎት ሓበሬታን ድሕንነትን መድረኽ ገምጋም ኣፈፃፅማ ከም ዝተዛዘመ በጀት ዓመት 2018 ተኻይዱ። ብሄራዊ ኣገልግሎት ሓበሬታን ድሕንነትን ኣብ 2018 ዓመት በጀት ዘካየዶ ግምገማ ኣፈፃፅማ ጽኑዕን ዝተረጋግአን ሃገረ መንግስቲ ንምህናጽ ዝሕግዝ ዕዉት ናይ ድሕነት ምውፋር ከም ዘካየደ ገሊጹ። እቲ ትካል ዓለም ለኻዊ ዘበናውን ሃገራውን ኩነታት ብዕምቆት ብምትንታን ዝፍጠሩ ስግኣታት ኣቐዲሙ ብምልላይ ውሳነ ንዝህቡ ኣካላትን ኦፕሬሽናትን ልኡኽቶታትን ዝሕግዙ እዋናዊ ስራሕቲ ሓበሬታታት ብውፅኢታውነት ምውጋኑ ኣፍሊጡ። ብፍላይ ሻውዓይ ሃገራዊ መረፃ ብሰላም ንክካየድ ዘይሕጋዊ ተግባራት ግብረ ራዕዲ ጉጅለታትን ምፍሻል ሃገራዊ ድሕነት ልዑል ኣስተዋፅኦ ከም ዘበርከተ ኣመልኪቱ። ኣብ ናይ ወፃኢ ሓበሬታ ወፍሪ እውን ብሄራዊ ረብሓን ድሕንነትን ኢትዮጵያ ዘጠናኽሩ ስትራቴጂያዊ ሓበሬታታት ብምእካብ ምስ መሓዙት ትካላት ወፃኢ ሃገራት ብምትሕብባር ግብረ ራዕድን ዶብ ዝሰገሩ ገበናትን ንምክልኻል ውፅኢታዊ ስራሕ ከም ዝተሰርሐ ገሊጹ። ካብዚ ብተወሳኺ ቁልፊ መንግስታዊ ትካላትን ዓበይቲ መሰረተ ልምዓታትን ከም ግድብ ህዳሰን ካልኦት ብድሕንነት ምሕላው፣ ድሕንነት ኣቪዬሽን ምጥንኻርን ዓቕሚ ቴክኖሎጂ ምዕባይን ዕዉት ከም ዝነበረ ገሊጹ። ኣብ ቀጻሊ ድማ ኣፈጻጽማ እቲ ትካል ብዝበለጸ ንምምሕያሽ ነቲ ሪፎርም ብሓደሽቲ ኣንፈታት ብምጥንኻር ዘበናዊ ቴክኖሎጂ ናይ ርእሰ ዓቕሚ ዘዕብዩ ስራሕቲ ከም ዝቕጽሉ ኣፍሊጡ። ኣብ ዝሓለፉ 5 ዓመታት ኣብ ዓውዲ ማይን ኢነርጂን ዝተሳለጡ ውፅኢታዊ ስራሕቲ ጭቡጥ ለውጢ ከም ዝተረኸበሎም ሚኒስትር ማይን ኢነርጂን ኢንጂነር ሃብታሙ ኢተፋ ገሊፆም። እቲ ሚኒስቴር ኣብ ዝሓለፉ 5 ዓመታት ኣብ ዓውዲ ማይን ኢነርጂን ንዝተመዝገቡ ዓወታት ኣስተዋፅኦ ንዘበርከቱ ትካላት መንግስቲ፣ መሓዙት ልምዓት፣ ኮንትራክተራት፣ ኣማኸርትን ካልኦት መዳርግቲ ኣካላትን መርሃ ግብሪ ኣፍልጦን ምስጋናን ኣካይዱ። ሚኒስትር ማይን ኢነርጂን ኢንጂነር ሃብታሙ ኢተፋ ኣብቲ እዋን ከም ዝበልዎ፣ ኣብቲ ዓውዲ ዝተመዝገቡ ውፅኢታት ብኣካላት መንግስቲ፣ ትካላት ክልልን መሓዙት ልምዓትን ዝተዋደደ ፃዕሪ ዝተረኸቡ እዮም። ኣብቲ መድረኽ ኣስተዋፅኦ ዝገበሩ ኣካላት ንምምስጋን ጥራሕ ዘይኮነስ፣ ኣብ ቀፃሊ ስራሕቲ ልምዓት ማይን ኢነርጂን ዝተጠናኸረ ኣንፈታት ምትሕብባር ንምሕንፃፅ ዝተዳለወ ኢሎም። ሽፋን ተበፃሕነት ፅሩይ ዝስተ ማይን ኣገልግሎት ሳኒቴሽንን ልዑል ምምሕያሽ ከም ዘርኣየ ብምግላፅ፣ ኣብ ዓውዲ ልምዓት ማይ ከርሰ ምድሪ 87.5 ሚእታዊ ኣፈፃፅማ ከም ዝተመዝገበ ፀብፃብ እቲ ኣፈፃፅማ ስራሕ ከም ዝርአ ሓቢሮም። መሓዙት ልምዓትን መዳርግቲ ኣካላትን ነቲ ዓውዲ ንዝገበርዎ ኩለ መዳያዊ ደገፍ ምስጋና ብምቕራብ፣ ዝተመዝገቡ ዓወታት ንምስፍሕፋሕን ተረባሕነት ዜጋታት ንምዕባይን ኣብ ቀፃሊ እውን ጠንካራ ምትሕብባር ከም ዘድሊ ኣረዲኦም። ሓምለዋይ ኣሰር ካብ ኢትዮጵያ ሰጊሩ ነቲ ዞባ ብሓምለዋይ ዲፕሎማሲ ዝተኣሳሰርናሉ ፕሮግራም እዩ ክብል ኣብ ቤት ጽሕፈት ቀዳማይ ሚኒስትር መተሓባበሪ ሚኒስትር ማእኸል ህንፀት ስርዓት ዲሞክራሲ ቢቂላ ሁሬሳ ገሊጾም። ቢቂላ ሁሬሳ ከም ዝበልዎ፣ ሓምለዋይ ኣሰር ኣብ ኣደባባይ ዓለም ስምን ክብርን ሽምን ኢትዮጵያ እናዕበየ ዝርከብ ሃገራዊ ተበግሶ እዩ። ድሕሪ ሃገራዊ ለውጢ ኣብ ኢትዮጵያ ብሚልዮናት ዝቑጸሩ ፈልስታት ምትካሎም፣ ሃገር ናብ ሓምለዋይ ኢኮኖሚ ትገብሮ ዘላ ስግግር ብተግባር ዘርኢ ከም ዝኾነ ገሊጾም። ሓምለዋይ ኣሰር ካብ ስራሕቲ ሓለዋ ከባቢ ውሽጢ ሃገር ሓሊፉ ኣብ ዞባዊ ምትሕብባር እውን ሓድሽ ናይ ዲፕሎማሲ መልእኽቲ እናመሓላለፈ ምዃኑ ሓቢሮም። ኢትዮጵያ ንጎረባብቲ ሃገራት ተኽሊ ብምቕራብን ተመክሮታት ሓለዋ ከባቢ ብምክፋልን ዞባዊ ምትእስሳር ተጠናኽር ኣላ። እዚ ድማ ብዙሓት ረብሓታት ዲፕሎማሲ የምጽእ ኣሎ ኢሎም። ክሊማዊ ለውጢ ንምጽዋር ዝወሰድናዮ ተግባራዊ ስጉምቲ ዓለም ከም ተመክሮ እናተመልከቶ ከም ዝኾነ ብምሕባር፣ እዚ ድማ ኢትዮጵያ ዓለም ለኸ ኣፍልጦ ናእዳ ንክትረክብ ኣኽኢልዋ ኢሎም። እቲ መርሃ ግብሪ ኣብ ጉዳይ ሃገር ብሓባር ምስራሕ ዘለዎ ረብሓ ዘርኣየን ህብረ ብሔራዊ ሓድነት ዘጠናኸረን ከም ዝኾነ ገሊጾም። ማዕድ ዜና ኢቲቪ ትግርኛ ምክትታልኩም ትርከቡ ክቡራት ተኸታተልቲ፣ መሪፅኩም ስለ ትከታተሉ ነመስግነኩም። ሕዚ ድማ ብዝርዝር ናብ ዝሓርናዮ ዜና ክንሰግር ኢና። መድረኽ ኮሚሽን ሃገራዊ ዘተ ኢትዮጵያውያን ኢድ ንኢድ ተተሓሒዞም መጻኢ ዕድል ሃገሮም ክውስኑ ዘኽኣለ ዓብዩ ታሪኻዊ ጉባኤ ብዛዕባ ምዃኑ ተሳተፍቲ እቲ ጉባኤ ገሊጾም። ፍትሓውነት ዝዓሰሎ መድረኽ ምዃኑ ዝሓበሩ እቶም ተሳተፍቲ፣ ዝተረጋገአት ሃገር ንምፍጣር ጠመተ ሂቦም ተሳትፎ ይገብሩ ምህላዎም እውን ሓቢሮም። ሰጦ ተሾም ኣዘራሪብዎም ኣሎ። ሙሉ ብርሃን ግርማይ። ኢትዮጵያ ኣብ ታሪካ ዝሓለፈቶም ዝተሓላለኹ ጸገማት ፖለቲካን ማሕበራውን ቁጠባውን ብቐጻልነት ንምፍታሕን ሃገራዊ ምርዳእ ንምፍጣር ሃገራዊ ዘተ ከም ዋና መማረፂ መንገዲ ገይራ ወሲዳ እያ። ኣብ ሃገርና ንዝሓለፉ ብርክት ዝበሉ ዓመታት ኣፈላላይ ሓሳብ ብጎንፂ ንምፍታሕ ዝተኸዱ መንገድታት ኪሳራ ጥራይ ከም ዘስዓቡ ምክትል ፕሬዚደንት ፓርቲ ስምረትን ተሳታፊ መድረኽ ሃገራዊ ጉባኤ ኣይተ ሃፍቱ ኪሮስ ይገልጹ። ክራይሲስ ወይ ጎንፂ መፍትሒ ናይ መጀመርያ መፍትሒ ናይ ሽግር ክኾን ኣይኽእል እዩ። ጎንፂ ካልእ ጎንፂ እዩ ዝፈጥር ብባህሪ እዩ። ሓይሊ ትጥቀመሉ፣ ብሓይሊ ሽግራት ምፍታሕ ትጥቀመሉ መንገዲ ናይ መወዳእታ እንትኾን ጥራሕ እዩ። ናይ መወዳእታ ማለት እንታይ ማለት እዩ? ብባዕሉ እቲ ጎንፂ ትፈትሖ እዩ። እቲ ጎንፂ ወይ እቲ ገጥሙ እንሆ ክራይሲስ ትፈትሐሉ መንገዲ ብሰላማዊ መንገዲ ክወስደካ ዝኽእል ምዃኑ ርግፀኛ ትኾንለኻ ጥራሕ እዩ። ካብዚ ወፃኢ ብጎንፂ ዝፍታሕ፣ ብሓይሊ ዝፍታሕ ነገር የለይ። ከም ትግራይ ንዝኣመሰሉ ጎንፂ ንዝረኣየሎም ከባቢታት ዘተ መማረፂ ዘይብሉ ፍታሕ ከም ዝኾነ ዘልዓሉ ኣይተ ሃፍቱ ኪሮስ፣ ኣብ ትግራይ ዘለዉ ጸገማት ንኸይፍትሑን ሕቶታት መልሲ ንኸይረክቡ ኣብ ምግባር ጉጅለ ህወሓት መንገዲ ይዓጹ ከም ዘሎ እውን ኣረዲኦም እዮም። ትግራይ ዝደየግነየትሉ ምኽንያት ቁፅሪ ሓደ ኡድኖ በላዕ ሰብ ዝኾነ ትግራይ ካብ ሓደ ናይ ውርደት ምዕራፍ ናብ ካልእ ናይ ውርደት ምዕራፍ እንዳተሓላልፋሉ ሓደ ጨካን ጉጅለ፣ ጸረ ህዝቢ ጉጅለ ብምኽንያት እሱ እዩ። ምኽንያቱ እህን ምሂን እንድሕር ተባህለው ትግራይ መፍትሒ ክመጽእ እዩ። መፍትሒ እንድሕር ክመጽእ ዘሎ ክነብር ኣይኽእል እዩ፣ ክሕተት እዩ፣ ብሕጊ ክሕተት እዩ። ስለዚ ድናሃቶ መማረፂ ናይ ትግራይ መዋፅእ ኣብ ኢዱ ጥራሕ ትኾን ምግባር እያ፣ ብሓይሊ ምዕፋን እያ። ስለዚ እህን ምሂን ኣይደሊ፣ ምይይጥ ኣይደሊ። በዚ ምኽንያት ዓፊንዎ ድንሆ ሓይሊ እሱ እዩ። ህዝቢ ትግራይ ክፈልጥ ኣለዎ፣ ንታሪክ ለክቕመጥ ክኽእል ኣለዎ ማለት እዩ። ንመጻኢ ወለዶ ካብ ዕዳን ጎንፅን ዝፀረየት ሓዳሽ ሃገር ንምርካብ ጠመተ ገይሮም ዘተ ይገብሩ ከም ዘለዉ ድማ ካብ ማሕበረሰብ ፅዕንቶ ፈጠርቲ ትግራይ ኣይተ ተክለ ሃይማኖት ገብረ እዝጊ ይገልፁ። ሓረቲ እዚ ሃገራዊ ምክክር ያው ሸሞንተ ኣጀንዳታት ኣለዎ። ስለዚ ኣብ ሸሞንተ ኣጀንዳታት መሰረት ጌርና ኢና ንማየጥ ንዛተ ዘለና ማለት እዩ። እቶም ሸሞንተ ኣጀንዳታት ከዓ ንኢትዮጵያ ንቐጻላይ ክወስድዋ ዝኽእሉ፣ ሓድሽ ወለዶ እውን ንቕድሚት ክወስድ ዝኽእሉ፣ ንዕኡ ካርክብ ዝኽእል ስራሕቲ ዝካየድ ዘሎ ማለት እዩ። ትማሊ ብኣሽሓት ዓመታት ዝኣክል ኣብ ኩናት ከሪምና ማለት እዩ። ስለዚ እዚ ኩናት እዚ ከዓ ከም ዘየዋፅእ መዕነውን ሃገር ንድሕሪት ክወስድ ዝኽእል፣ ክጎት ዝኽእል፣ ምስ ዘሎ ዓለም እውን ከኸይድ ስለ ዘይኽእል ተረዲእና፣ እቲ ትክክለኛ መፍትሒ ክኾን ዝኽእል ብሓባር ተዛቲኻ ምዃኑ፣ ኣብቲ ናይ ሸሞንተ ነጥብታት ኣብ ትሕቲኦም ንባዕሉ ንኡስ ክፋላት ኣለዎ። ኣብኡ መሰረት ጌርና ንዛተ ዘለና። ኢትዮጵያ ካብ ዘጋጥምዎ ፈተናታት ተሳጊራ ናብ ዝሓሸ ዕቤትን ብልጽግናን ንምስጋር ንዝትገብሮ ሃገራዊ ጻዕሪ ፍረ ከፍሪ ዝኽእል በዚ ዘተ ከም ዝኾነ ዘለዎም እምነት ዝሓበሩ እቶም ተሳተፍቲ፣ ዕውት ንክኾኑ ኩሉ ዝምልከቶ ብጽሒቱ ንክዋጻእ ጸዊዖም እዮም። ኣነ ሕዚ እቲ ዝነበረ ሽግር ክቕንስ ትጽቢት ይገብር። ክጠፍእ ለይክኽእል ይኾን እዩ። ናኩሎም ሓሳባት ድማ ኢንተርቴን ክግበር፣ ናኩሉ በቃ ድፍንፈን ሓሳብ እስክል የብሉ። ጠበንጃ ሕዘ ክወፅእ እየ ድብል ነሰሰርሊ ናይ ኣብቲ ሓሳብ ኣይትኻተትኹ ይብሉ ስለ ድሓስብ ክኾን ይኽእል እዩ። ኣይትኻተትኹ እብሉ ድኹሪ ብጣዕሚ ብዙሕ እዩ። ገለገሊኡ ና ውልቀ ና ጉጅለ ድሌቱ ብጠበንጃ ክወርር ለሎ በረኻ ይወፅእ፣ ክወርር ለዕያሉ ክወርር፣ ሽፍታ ክኾን ለ ይወፅእ እዩ። ሃምና ስራሕ ዕድል ገብሩ ዝቆፅሮ ነው። ብዛዕባ ፅባሕ ሃገረ መንግስቲ ዘሎ፣ እዚ ሃገረ ግንባታ እንብሎ እዚ መሰረት ገይሩ ንቕድሚ ክወስድ ዝኽእል፣ ምስ ዘሎ ዓለም እውን ክወስድ ዝኽእል፣ ኢቭን እቶም ትማሊ ዝሰኣናዮም እውን ኣብ ዝተፈላለዩ ከለላ ክኾን ይኽእል፣ ሃገር ጉዳያት ትማሊ ዝሰኣናዮ ናይ ኢትዮጵያ ክፋላት ዝኾነ እውን ንክምለስሉ ዝኽእሉ መንገድታት እውን ከምኡታት ናይ ምሕሳብ ኣሎ። ስለዚ ብርግፀኝነት ካብ ትማሊ ተማሂርና ንቐፃሊ ከዓ ሃገር ንቕድሚ እንወስደሉ ከስጉም ዝኽእል ኣሰራርሓ እውን ንሰርሕ ስለ ዘለና፣ ስለዚ እዚ ከዓ ብዘኽእል መንገዲ እውን እቲ ዘሎ ኩነታት እውን ከምዚ እዩ። ስለዚ ኣብ ከምዚ ዓይነት ኩነታት ዕውት ዝኾነ ዘኹርዕ ሃገር፣ ሓዳሽ ሃገር ኣብ ምምስራት እዩ እቲ ሕዚ ንመኻሮ ዘለና። ስለዚ እዚ ከዓ ርኡይ ንምግባር እዩ ናቲ ከዓ ዝፅበዮ ዘለና፣ ንሰርሕ ዘለና እውን እሱ እዩ ማለት እዩ። እቲ ሃገራዊ ዘተ ብሰብ ሰራሕ ክእለት ወይ ድማ AI ዝተሓገዘ እንትኾን፣ ድምፂ ኣሽሓት ብዘይ ዝኾነ ኣፈላላይ ማዕረ ንክስማዕ ኣኽኢሉ እዩ። ዜናዊ መሰናዶታትና ቅድሚ ምዝዛምና ቀንዲ ቀንዲ ነጥብታትና ክነዘኻኽረኩም። ዩኒቨርሲቲ ምክልኻል ኢትዮጵያ ምስ መንግስቲ ሕቡራት ዓረብ ኤሚሬትስ ብምትሕብባር ዘህነጾ ዘመናዊ መሰልጠንን ምርምርን ላዕለዋይ ላቦራቶሪ ስራሕ ጀሚሩ። ብሄራዊ ኣገልግሎት ሓበሬታን ድሕንነትን ጥንኩር ሃገረ መንግስቲ ንምህናፅ ብዝሕግዝ መልክዑ ይስራሕ ምህላዉ ኣፍሊጡ። ንሎሚ ሰንበት 19 ሓምለ 2018 ዓመተ ምህረት ቀትሪ ሰዓት 9 ናባኹም ዝሓረናዮ መኣዲ ዜና ኢቲቪ ትግርኛ እንታይ ክትከታተልዎ ጽናሕኩም መስል ነይሩ። ምስለ ምክታልኩም ነመስግን። ጌታቸው ኣሎም ምስ መላእ ሰብ ሞያ ስቱድዮ ሓቢረኩም ነይራ። በብዘለኹሞ ምስ ተረፍኩም ድልዋትና ሰናይ ግዜ ንክኾነልኩም ትምኒትና እዩ።